أزينا نفتوكم كبرى سمعتنا إزي أما أزر سماي زقرب راديون تيفن سلامنايو راديون تيفن سلامنا كل جزء كابس عشوعة فرعان كساب شمونته مشت يمحل عليه كم وترو لهم سنبتون باستفلالو أقل تزقرب مدبنا كتكتاتلو بحاجوس نقدمكم ልብና خزاره وخنصحينا እግዚአብሔር ይመስገን እግዚአብሔር አምላክና መስግና ካለና እስኻ ዓብን ተፈርህና ብዘይ ቀረብ ብርሃናት ትነብር አዚኻ ተገረም አምላክ እግዚአብሔር ንቃልካ ስለዛብካልና ክንፈልጠካ እግዚአብሔር ንስኻ አእምሮት እግዚአብሔር አብቃልካ ኸአ መብራህት በአምላክ ይኻሞሽም ኢየሱስ ክርስቶስ ነመስግና ካለና ዓይንት ሁላቶም ናባኸይ ጥምታን ንስኻ ኸአኒ ግዚኡ ይኹን መግቦም ትህቦም ይልሎ ቃልካሞ እግዚአብሔር ንሩማ አንተ ደማ ንስኻ ተዛረበና ንልብና ናባኻ ከተብሎ ብሽም ኢየሱስ ንጸልያለና እግዚአብሔር ንስኻ አንተ ዘይምሂር ካዩንሰብ ብርእሱ ክፈልጠካ ይክእልኒ ንስኻ እዚኻ ዓብን ረቂቕን ምዃንካ እግዚአብሔርና ተአመና ንስኻ እግዚአብሔር አብቃልካን አምነት ጽባሕ መብራህ ክትበና ንጸልያለና መኽፋት ቃልካ የብርህ ንገርህ ታድማ ጥበብ ይቦም ይልሎ ቃልካሞ እግዚአብሔር ጥበብ ክትበና አብዚ ምድር ዝኽንመላለስ ከሎና እግዚአብሔር ብናትካ ጥበብ ንኹሉ ነገርና ክንሰግሮ ከምቲ ንስኻ ትደልየና ኮይና ድማ ክንነብር ክትረዳእና ጸልያለሁ እግዚአብሔር ንስኻ ሕያው ኢኻ ነመስግነካ ኣለና ብጎይታ ኢየሱስ ክርስቶስ ስም ኩሉ ክብሪ ንኻይ አሜን እግዚአብሔር ይመስገን ሎማ አንተ ሐሳብና ተስፋ ዘለዎ ህይወት ንምንባር ሐቅና እምነት ንወነን ድፊ ሐሳቤና ስንዛረብ ካብቲ ሐሳብና ኸአ መጀመርያ ብዛዕባ እምነት ከም ዝኾነ ናይ አቤል እምነት ኢና ክንዛረብ ግን እምነት ባንታይ ማለት እዩ مش عالم تبنا ديفاين بزعبة أمنتي تقلت لنا ويكا تبرهر ومبرهر له ولا كزارو خلوص مرأي مأماني لهم بزحك زي أدفرتايز قابو خلون ريقو متحف كبسنا جن مرأي مأمان كالق مخانو يزمهرنا أملاخ مسكن أمنت مالت انتاي مالت يتايلنا أبراويان عسرت حدا تغص حدا انتايلو أمنت قنا نتتسفاز قبارو نقر رقص مقبار نايتزير نقر مردائي بقى أيونتهم عبيتي تمسكر اللهم عالم بقى الأملاخ كم تفترد كم أون اتزرقة كابزي الرقة خمزخونة بأمنت نستوعلو علونا الأملاخ مسكن سلازي أمنت انتايو نتتسفاز قبر كالو نتقانا زي رخب كايو زلخانا قر انتاي زقبرالكا رقز أنا زقبرالكا نايتزي الرقة خامر الدائيو لازم እግዚአብሔር ክንርድኦ በእምነት ከም ዝኾና ንርድኦ ወይ ከዓ ምስተውዓል ዝህበና ነገር ከም ዝኾነ እምነት ኢና ንርኢ እቲ ካልእ ድማ ነቲ ተስፋ ዝገበርናዮ መጽሓፍ ቅዱስና ተዋሂብና ዘሎ ተስፋታት ኩሉ ድማ ርግጽ ዝገብረልና እዩ ማለት እዩ ኣብ መጽሓፍ ቅዱስና ቅድሚ ጎይታ ኢየሱስ ክርስቶስ መምጽእ ጎይታ ኢየሱስ ክመጽእ ከም ዝኾነ ነቢያት ኩላቶም ዝተዛረቡ ንዕኡ እንታይ ገይሮሞ ማለት እዮም ብእምነት እዮም ርግጽ ገይሮሞ ብእምነት ርግጽ ምስ ገበርዎ ድማ እቲ ፍጻሜ ከዓ ከም ዝመጸ ንሪኦ ስለዚ ነዚ ኩሉ ነገር እዚ ዝነገረና ብክንድዚ ዝኣክል ደመና ምስክር ዝተኸበብና ንሕና ድማ ክንኣምን እንታይ ክንገብር ኣለና ሓይል ኣለና እቲ ደመና እቲ ኸቢቡና ዘሎ ነገራት ኩሉ ትማሊ እግዚአብሔር ዝበሎ ተገይርዎ ሎማዓንቲ ድማ ዝገብሩ ከም ዝበሎ ከም ዝገብሩ መጽሓፍ ቅዱስና ሓቂ ከም ዝኾነ زيادة انت يقبرنا كن أمن يقبرنا سلازم مس آمن كايخا نتتصفات تشبطو ويكا مس آمن كايخا مستوعل تركب بزعبا سماين مدرن يكزي أبير كم زقبرو مسبب كان عوخا مس آمن كاي اتي مرد دار خب كالو دما تخيل مالتي سلازي أبكزي أبير مأمان مالسي ناتي زير أنا قر رقص غير كام رد مالتي نامن كل جزي أنا يسوع كريستوس لك خمزر أنا يويكا بزعبا قويتاسي بيتروس نتخير أخم وظف كاركم مخبل كلوس كم زي رأنايو ساي مثلنا نيو منتاي بتصحفات كيرنا مسفلتنايو نعو خمسة أمنايو قبلبنا لك قويتا يسوس كريستوس جود كم زخانة أوشت أنا نتايرناينا بأمنت أوشت أنا خمزلو رجز أنا تاتكويناينا السود ما أوشت أنا ها منفسو سلازا أمت أدما نخالق سبولا كمزن يلنا كنردو أي نخال أوشت أنا جن حدا رجز أنا تعلنا سلاز أمنت مالك نتزير أنا جرجت مقبر ناتي زي الإدمان تايت مقباري مستوى علي نتزير أنا جر نستوى علو لنا نتزير أنا جرسي كم زلو جرناس يرد أنا له نعناس يرد أنا يلنا نحسبونا جاري مالتي سلازي أمنت عندنا جر كم زغنا متحف كل سنان ريونا أمنت
سب ولا كوس بمدحان تلار متيناسي بأمنتنا ندحن نتيجة سمعنا يقال قبل بنا بأمنة مسحادرة نحن خمس آمنايو إنا نيزال عالم هيوت نركب ولا أبولي كيدان كوينو مكاسي أبراهام نخلهم عبوثات زتمسكرلهم بأمنتهم تأمنت صدق خوينو خمس تقطرلهم متحف كبسنا ينقرنا سلازي أمنت مالسي دارجا نخلو نقرنا زحزي نتتأجا ولا خد كبلو تدا أخي كاس بأمنت كم زخانة متحف كبسي ينقرنا سلازي بأمنت ينقرات كل زقبر እግዚአብሔር ከም ዘሎ እንታይ እቲ ዘይርአኻ እዚ ዝርአ ዘሎ ኩሉ ድማ ካብቲ ዘይርአ ከም ዝኾነ እንታይ ንገብር ኣለና ብእምነት ነስተውዕሎ ኣለና ኢሉ ቃል እግዚአብሔር ስለዚ ምስትውዓል ዝህበካ ነገር ከም ዝኾነ እምነት መጽሓፍ ቅዱስና ይነግረና ስለዚ መመሊስና ምስትውዓል ክንረክብ ተደኣ ኮይና ክንኣምን ኣለና ንእግዚአብሔር መጠን ዝኣመንካዮ እንታይ ዳረኸብካ ትኸይድ ምስትውዓል እንዳረኸብካ ትኸይድ ምርዳእ ዳረኸብካ ትኸይድ ኣብቲ ምጥርጣርታ የለን ምስትውዓል የለን ምርዳእ ዝበሃል ነገር የለን ስለዚ ነቶም ዓበይቲ ብእምነት ዝተመስከረሎም ንኣብነት ኣብ መጽሓፍ ቅዱስና ተሪእና ጎይታ ኢየሱስ ክርስቶስ ዝተደነቐሉ ነገር ብዙሕ ነገር ገይሮም እዮም ጎይታ ኢየሱስ ዝተደነቐሉ ነገር ግን ብዛዕባ እምነት እዩ ንምንታይ እምነት እዩ ነቲ ናይ እግዚአብሔር ነገር ርግፅ ዝገብሮ ወይ ከዓ ከም ዝኽእል ንጎይታ ኢየሱስ ክርስቶስ ብፍሉይ ምእማን ክትእመኑ ኮላስ ከምዚኣ ዝበለት ዓባይ እምነትሲ እንታይ ያገበርኩን ኣብ እስራኤል እኳ ይረኣኹን ኢሉ ብዛዕባ እታ ከነዓናዊት ክዛረብ ከሎ ጎይታ ኢየሱስ ክርስቶስ ኣብ ብዙሕ ምስክርነቱ ብዛዕባ ዝኣመኑ ሰባት ከም ዝተገረመ ኢና ንርኢ ስለዚ እምነት እንታይ ይገብሮ እዩ ንእግዚአብሔር የስምሮ እዩ ብዘይ እምነት ግና ሓደ እኳ ንኣምላኽ ክገብሮ ዝኽእል የለን ኢሉ ከስምሮ ዝኽእል የለን እግዚአብሔር ስምረቱ ኣበኻ ክገልጽ ኮይኑ እምነት ክህልወካ ኣለዎ ነቲ ዝበሎ ቃል ነቲ ሓሳቡ ነቲ ናይ ዘለኣለም ምኽሩ እንተ ኣሚንካዮ እንታይ ትኸውን ማለት እዩ እግዚአብሔር ዝሰምሮ እግዚአብሔር ምህላው ርግጽ እኳ ትኾነ ግና ኣብቲ ክሰምር ተኾይኑ እግዚአብሔር ኣብቲ ሓሳቡ ኣብቲ ምኽሩ ክሰምር ተኾይኑ ናልና እምነት እንታይ ይገብሮ እዩ የድልዩ እግዚአብሔር ኩሉ ይኽእል እዩ ድሌቱ ይገብር እዩ ብፍቃዱን ብስልጣኑን ሉዓላዊ ስለ ዝኾነ ከም ድሌቱ እዩ ዝገብር ግና ንሕና ክንኣምን ከለና ኣብቲ መንገዱ ንኣትሞ ስምረት ንረክብ እግዚአብሔር ስምረቱ ኣባና ይገልጾ ማለት እዩ እግዚአብሔር ይመስገን ስለዚ እምነት ከም ዝተደኣ ኮይኑ ብዘይ እምነት ወላ ሓንቲ ክንገብር ኣይንኽእልን ኢና ማለት ስለዚ ንኣቤል እባ እንታይ እዩ ንፅድቂ ተቆፂሩሉ እንታይ እዩ ኣቤል ኣሚኑ ኢና ሕጂ ክንዛረብ ማለት እዩ ኣብ መጽሓፍ ቅዱስና ክንሪኦ ከለና ኣቤል ካብ ናይ ቃይል ዝበልፅ መስዋዕቲ ብእምነት ከም ዘቕረበ ንርኢ ማለት እዩ ኣምላኽ ይመስገን ሰማዕተይ እንታይ ዓይነት ደረጃ ከም ዘለዎም ስለዘይፈልጥ መጽሓፍ ቅዱስና ክነግረና ከሎ ኣዳምን ሄዋንን ቃይልን ኣቤልን ዝበሃሉ ውሉድ ከም ዝወለዱ መጽሓፍ ቅዱስና ይነግረና ስለዚ ብዛዕባ እዚኣቶም ኢና ንዛረብ ዘለና መጽሓፍ ቅዱስ ብዛዕባ ኣቤል ጽቡቕ እምነት ከም ዝነበሮ ብእምነት ከዓ ከም ዝተመስከረሉ ይነግረና ስለዚ ኣብ ዕብራውያን ዘሎ ኣቤል ኢልና ንፅውዕ ዘለና ካብቶም ካብ ኣዳምን ካብ ሄዋንን ዝተወለዱ ቃይልን ኣቤልን ዝበሃሉ ብዛዕባ ኣቤል መጽሓፍ ቅዱስና ብዛዕባ እምነቱ መስኪሩሉ ማለት እዩ እግዚአብሔር ይመስገን ስለዚ ኣቤል ካብ ናይ ቃይል ዝበልፅ መስዋዕቲ ብእምነት ኣቕረበ ኢሉ መጽሓፍ ቅዱስ ክነግረና ከሎ ስለዚ ቃል እግዚአብሔር እቲ ፍልሊ ኣብ እምነቶም ከም ዝነበረ ዝዛረበና ዘሎ ዕብራውያን ክዛረብ ከሎ ብዛዕባ እምነቶም እዩ ኣቤል ምስትውዓል ረኺቡ እንታይ ዝገብር ነይሩ ዘስውእ ነይሩ ብእምነቱ እንታይ ገይሩሉ ብእምነት መስዋዕቲ ኣቕሪቡ ብዛዕባ ቃይል ብምንታይ ከም ዘቕረበ ስለዘይነግረና ንኣቤል ክምስክረሉ ከሎ ግን ብዛዕባ እምነቱ ብእምነቱ እንታይ ገይርዎ ኢልዎ መስዋዕቲ ኣቕሪቡ ንእግዚአብሔር ርግጽ ገይርዎ ማለት እዩ ብዛዕባ ህላውነት ኣምላኽ ብዛዕባ እቲ ስርዓት ዘይኮነ ብዛዕባ እቲ ሽዑ ዝገብሮ ነገር ዘይኮነስ ብዛዕባ ህላውነት ኣምላኽን ብዛዕባ ንኣምላኽ ዝግብኦ ነገር እንታይ ዝገብር ነይሩ ዝተረድኦን ዝኣመኑን ነገር ነይርዎ ማለት እዩ ስለዚ ብእምነት ክንብል ከለናሲ ብሃውሩ ዘይኮነ ማለት እዩ ከምዚ ድሓነይ ናብ ዝዓለበ ዕለብ ኢሉ ኣይኮነን ዝገብሮ ወይ ከዓ ግበሮ ስለ ዝተባህለ ኣይኮነን ዝገብሮ ነይሩ ብእምነት እዩ እንታይ ገይርዎ ነቲ መስዋዕቲ ኣቕሪብዎ እዚ ከዓ እንታይ ኮይኑሉ ኢሉ ንፅድቂ ተቆጢሩሉ ስለዚ እንታይ ኢሉ ካብ ናይ ቃይል ዝበልፅ መስዋዕቲ እንታይ ገይሩ ብእምነት ኣቕሪቡ ስለዚ ካብቲ ትሕዝቶ ኣይኮነን ዝዛረብ ዘሎ ብዛዕባ እቲ ትሕዝቶኦም ዘይኮነስ ብዛዕባ እንታይ ይዛረብ ዘሎ ብዛዕባ እቲ ኣብ ውሽጢ ዘሎ ነገር እዩ ስለዚ መስዋዕቲ ብእምነት ከም ዘቐረበ እሞ እቲ ብእምነት ምቕራብ ከም ዝኾነ ኣብ ቅድሚ እግዚኣብሔር ዝተቆጥረሉን ወይ ዝተሓሰበሉን ይዛረበና ማለት እዩ
ካልእ ፍልሊ መስዋእቲ ኣቤልን ቃይልን ብትሕዝትኡ ጥራይ ኣይነበረን ትሕዝትኡ ፍልሊ ከም ዝነበሮ ከካብ ዝሰርሕዎ ስራሕ ከምዚ መስዋእቲ ከም ዘቕረቡ መፅሓፍ ቅዱስ ይነግረና ኢና እምነት ቃይል ሓረስታይ ስለ ዝነበረ ካብ ፍረ ምድሪ ከም ዘቕረበ ኣቤል ድማ ጓሳ ባጊዕ ስለ ዝነበረ ካብኡ ከም ዘቕረበ ኢና ንርኢ ስለዚ ካብ ዘለዎም እዮም ኣቕሪቦም ለዚ እቲ ፍልልዮ እዚ ነይሩ እንድዩ ግን እዚ ይኮነን ግን እቲ ፍልሊ ኣብ ኣቤል ድማ ኣብ ኣቤል ድማ እምበር ኣብ ትሕዝትኡ ጥራይ ኣይነበረን ስለዚ እግዚኣብሔር ድማ ናብ ኣቤልን ናብ መስዋእቱ እንታይ ገይሩ ኢሉ መፅሓፍ ቅዱስ ባህ ኢልዎ ረኣይ ኢሉ ኣምላኽ ይመስገን ስለዚ ብዛዕባ እቲ ትሕዝቶ ይኮነን ብዛዕባ እግዚኣብሔር ባህ ኢልዎ ክብል ከሎስ እንታይ ኢልዎ እግዚኣብሔር ግና እንታይ ኢልዎ ናብ ኣቤልን ናብ መስዋእቱን ግና ባህ ኢልዎ ረኣይ ናብ ቃይልን ናብ መስዋእቱን ግን እንታይ ኢልዎ ባህ ኢልዎ ኣይረኣየን ስለዚ እግዚኣብሔር ብዛዕባ እቲ ትሕዝቶ ይኮነን ዝዛረብ መጀመርያ ነይሩ ብዛዕባ እቲ ሰብ እዩ ዝዛረብ ስለዚ ብእምነት ንኣምላኽ ኣቕርበሉ ስለ ዝነበረ ንኣቤል እግዚኣብሔር መጀመርያ ባህ ኢልዎ ርእይዎ ሽዑኡ ንመስዋእቱ ከዓ ባህ ኢልዎ ርእይዎ ስለዚ እግዚኣብሔር እንታይ እዩ ዝግደስ ነይሩ ማለት እዩ ብዛዕባ እቲ እምነቶም እዩ ጉዳዩ ነይሩ ብዛዕባ እቲ ስርዓት ጥራይ ኣይነበረን ማለት እዩ ለዚ እግዚኣብሔር ባህ ኢልዎ ዝርኦ መጀመርያ ንእምነትና እዩ ነቲ ኣብ ውሽጡና ዘሎ ነገር ከም ዝኾነ ንሪኦ ነቲ ኣብ ውሽጡ ዘሎ ነገር ወይ ንኣቤል ባህ ኢልዎ ርእይዎ ሽዑ ከዓ ንመስዋእቱ ባህ ኢልዎ ርእይዎ በቲ ቅኑዕ ሓቐና ወይ ከዓ በቲ ቅኑዕ ሓሳብ በቲ ብእምነት ንእግዚኣብሔር ኢሉ ክስውእ ከሎ እግዚኣብሔር ድማ ነቲ መስዋእቲ ከም ዝተቐበሎ ኣብቲ ሓሳብ ንሪኦ ማለት እዩ ንምንታይ እግዚኣብሔር ንኣቤልን ንመስዋእቱን ባህ ኢልዎ ረኣዩ እዩ ዝብል ኣብ ዘፍጥረት ምዕራፍ 4 ክዛረብ ከሎ እዚ ንእግዚኣብሔር ንመስዋእቲ ኣቤል ጥራይ ዘይኮነስ ወይ ከዓ በቲ ዝቐረበ ሕሩብ ጥራይ ዘይኮነስ በቲ ናቱ እምነት ወይ ከዓ በቲ እሱ ዝኾኖ ምዃን ካብ ልቡ ዝገበሮ ነገር እግዚኣብሔር መጀመርያ ብኣቤል ባህ ኢልዎ ሽዑ ከዓ ብመስዋእቱ ባህ ከም ዝበሎ መፅሓፍ ቅዱስ ይነግረና ማለት እዩ ለዚ እምነት ኣብ ውሽጥኻ ምህላው ወይ ከዓ ብእምነት ነገራት ክትገብሮም ከለካ ንእግዚኣብሔር ባህ ከም ዘብሉ መፅሓፍ ቅዱስ ይነግረና እዩ ማለት እዩ ካልእ ድማ እግዚኣብሔር ንመስዋእቲ ኣቤል መስኪሩሉ ጻድቕ ምዃኑ ተመስኪሩሉ እዛ ብዕብራውያን ደንበብናያ ከምኡ ኢሉ ኣሎ ብሞቱ ከዓ ገና በኣ ገይሩ ይዛረባሉ በየነይቲ ገይሩ በታ ዝሰዋዕ መስዋእቲ ገይሩ እግዚኣብሔር ሕጅሲ ይምስክረልና ኣሎ ኣቤል ጻድቕ ሰብኣይ እዩ ነይሩ ኣነ ናብ መስዋእቱን ናብ ኣቤል ምስ ረኣኹሲ ጽድቁ የርኤ ኢሉ እግዚኣብሔር ስጋብ ሕጂ ይምስክረሉ ኣሎ እምነት ብግብሪ ዝግለጽ ነገር ስለ ዝኾነ ስለዚ እምነት ንኣቤል ርእይዎ ምስ በለናሲ ንመስዋእቱ ከዓ ርእይዎ ዝብለና ደሎ እምነት እንታይ ስለ ዝኾነ ስጉምቲ ዝወስድ ስለ ዝኾነ እምነት ነቲ ዝኣመንካዮ ነገር ነቲ ዝተባህለልካ ነገር ስጉምቲ ትወስደሉ ስለ ዝኾንካ ኢኻ ከም ዝኣመነ ሰብ ዝፍለጥሲ ብምንታይ እንተዳ ኢልና በቲ ዝወስዶ ስጉምቲ ንዕኡ እወ ብርግፅ ተቐቢለዩ ምስ በልካስ እወ እሞ ከምኡ ኮይንካ ከዓ ትነብር ንኣብነት ሓደ ሰብሲ ወዲ ንጉስ እዩ ተባሂሉ ወዲ ንጉስ ምዃኑ ከዓ ምስ ተፈለጠ ወዲ ንጉስ ኣብ ዘይርከበሉ ኣይርከብን እዩ ወዲ ንጉስ ከም ዘይከዶ ኣካይዳ ኣይከይድን እዩ ነቲ ተቐቢልዎ እዩ ማለት እዩ ከምኡ ምዃኑ ፈሊጡ እዩ ማለት እዩ ኣምላኽ ይመስገን ዝኣመነ ሰብ ስጉምቲ ይወስድ እዩ ንኣብነት ሕጂ ምሽ ብክርስቶስ የሱስ ዝረኸብናዮም ነገራት ኢልና ምስ ሓሰብናሲ ከምኡ ኮይና ክንመላለስ ከለና ኢና ከም ዝኣመናዮ ንፍለጥ ከም ሙሉድ ኣምላኽ ኮይንካ ክትመላለስ ከለካ ከምቲ ግበሮ ዝተባሃልካ ክትገብር ከምቲ ኣይትግበሮ ዝተባሃልካ ከዓ ከይትገብር ከለካ እሱ እንታይ ይበሃል ሕጂ ብእምነት ነቲ ዝኣመናዮ ነገር ነሪኦ ኣለና ማለት እዩ ምስክር ኢና እወ ከምኡ እየ ኣሚነ ኢልና እንወስዶም ስጉምትታት ኣብ ሂወት እንታይ ይገብሩና ይህልውና ማለት እዩ ነዚ ካብ ኣቤል ንምሃሮ እቲ መስዋእቲ እንታይ እዩ ጻድቕ ምዃኑ ተመስኪሩሉ ብምንታይ ነታ ዝኣመና ነገር ክገብራ ከሉ ከዓ ንሪኦ ንእግዚኣብሔር ስለ ዝኣመኖ በቲ ዝኣመኖ እምነት ድማ ንኣምላኽ ብሉፅ ዝኾነ መስዋእቲ ድማ ከቕርበሉ ከሎ ንሪኦ ስለዚ እግዚኣብሔር ነዚ ጻድቕ ምዃኑ ክሳብ ሎሚ እኳ ከም ኣቦታት ኢሉስ ክሳብ ሎሚ እንታይ ይገብረና ኣሎ ብኡኡ ጌርና ንምሃር ኣለና ካልእ ተራእሪና ድማ ጎይታ የሱስ ክርስቶስ ብዛዕባቶም ዘቐተልዎም ክዛረብ ከሎስ ካብ ደም ኣቤላት ሒዙ ኢሉ ብዛዕባ ኣቤል ብዛዕባ ዝሞቶ ዓማውታ ክዛረብ ከሎ ንሪኦ ስለዚ ስጋብ ሕጂ መምህርና ኮይኑ ወይ ከዓ ስጋብ ሕጂ ደመና ምስክር ኮይኑና እግዚኣብሔር ብእምነት ዝገበሮም ነገራት ኣቦታት ናይ እምነት ከመይ ዓይነት ዋጋ ከም ዝኸፈሉ ንእምነቶም ነቲ ዝኣመንዎ ነገር
بجبر لما يجبروا خمس نبر كلاتهم تدارينا معرف عسرت حدا إبراويات نتي زوسلو وسبومتات كله بأمنات كم زجبروا مسخ آخر زخونه ناسباتيو سلازة أبيل دم حدا خاب وخم زخونه نريونه تأمنته جبر دم خم زجبروا أتي تمسوات زي كونه قدايسي أتي أمنته خم زخونه نام مسوات زم تقون رئي مالتي سلازي أبيل حجون أبنتي خونه نالو مالتي سلازي كابتوم بدمنا مسكر زخبرنا خمس خونه ينقرنا الصحف قال أملخنا أبيل بأمنته عاد أصاب عيلو تقبلوا እግዚአብሔር ነዛ አምሉ ሰባት ينقدي مالتي كمي أمنت نسب نمقبار حيلي زهب سلازخونه نمقبار حيلي زهبا كان تايو اتزا أمن كايو نقري أمنت مالت أب كل هيوتنا انت دا أستوعلكم بأمنتي لا ننبر سب بفطرة ولا بأمنتي زنبر ولا أمان زي كونه سب تدارينايو نتز قبرو نقرقن أمين وي نامنت أيرسي بسماي كم تخيلمو كم زي نودق كأنا جيرو منا أمين نايو فتين نايو مالتي سلازي سب أب كل هيوتو أمينو يزخيل أمينو خاص وقمت غوصد كلوينا نريو زي أمن سبسي نامنت حجمش كله جزي زقال ما أنا بزعبا أمنت كن حسب كل ناسي كمزي أكيدنيو فوبيا اللو ناي كمزي ناي بريخ قلبلوخا سلازي حمام كوينو مالتي زي مأمان تدا أنا بلع الوقت إخاسي كيتقد في الكام فرحسي حمام كوينو تي مأمان قدنت سلازي خوانا مالتي سلازي أب كريستنا دما مأمان قدنتي مأمان مالتي نتي زي رأخايو نقر مجعبت سلازي خوانا اند حبدا دينا أمنا لنا خلو جزي تتقارات أرى لغاسي زخاء حمامي مالتي نتنا يجزي أبهير قال كتأمنو خلقا مسخاخ حبر كلها سقومت نموسى دي حيل زبكا سقومت نموسى دي حيل تسئنا لخا خوينكا برقت كانتي زبها الجلو أمين كايو دي خا إيو ناب دحريت زمال سكا مالتي سلازي مأمان أب هيوت ناي كريستنا قد نجار كم زخونة ما خابزنا مهار نسقوم تزدف أكا ويكا أني جزي أبير مسوقت خطقربلو كجابر كذا لو انتايو أمنتي مالتي جزي أبيري مسكن سلازي جزي أبير قدم مسوقتنا نعنايو تايز جبرنا زريقنا خابزنا يلوم عند حسب تا نعياف لبيزي تعرفت ككافلكم تي جزي أبير نعنا زي كونسي قدامي نمسوقتنا زي كونس قدامي نحناينا نقدسو نحنا خنا قدسو خلنا خاب خمينا نقدسو نعنا يزوج أمتنا بزعبا نأملخ مقلقال تخوينو حجي كم سرح أيكوننا نقبرو أبلبنا بزلو حقنا أبلبنا بزلو أمنت أبلبنا بزلو دليل نقزي أبيرتاي نقبرو مالتينا مسوقتنا قربل مسوقتنا أقلقلوتنا تدا أخوينو مسوقتنا هيابنا تدا أخوينو قنا مجمري أبلبنا زلوها أنا أمنت كون اللو بأمنت نجزي أبيرسي أزوكا ويحدو نت خمس جبر اللي أملح ويكا أجزي أبير كبارو خوي نزبلو نجار تجبرو خمس اللخا بأمنت كتجبرو خلخا أجزي أبير بهبلو سلازي مسوقت خنقرب كل ناس أجزي أبير بزعبها ناخ انتي بلي خون أجزي أبير برجت بزعبها مسوقت جويتا يسوس كرسوس سلازز ودقلنا مسوقت زبها الكل تودي جن أجزي أبير انتاي زفتو تحف قدسنا تزاريبنا له حقس وهابي زفتو باهي لونا أملخ زقبرو اللي يزدل باهي لو زقلقلو بفقر زقلقلو يزدل سلازي خانا قلقلو خلنا كم قبونا ويكا أخم كن قبرو زلنا زي كونس أبلبنا انتاي اللوبا بأمنة باهي لونا حدا معلتي أجزي أبيرسي كشل منا خمس خانة قبل بنازل له التصفاتات كلها متحف قدسنا تتحفسي حاجة معلتي كم رقت غيرنا دو نقلقل ويكا أنا أملخ زخونا نقل نحواتنا تصبق كنقبر لهم كلنا نت متحف قدسنا أميننا يودينا نقبر لنا ولاس زخونا مخنات كلا لنا سلاز متحف قدس كم بأمنت نتنا يجزي أبير حسب تردي إنا خنقبرو متحف قدس مرنا لازم كلها معلتي تخنقبر لنا مالتي بأمنتنا مسوقتنا خنقرب زلنا بأمنتنا أقلقلوتنا خنقلقل زلنا بأمنتنا هيابنا خنهب بأمنتنا نحواتنا خنحقز كلناسي نتيك زي أبير ذهبو تسفا ويكا زي أبير زأززنا نقل بفقري نقابرو خمزلنا رقز أناتات كنكون كابزن مهار مالتي لذي سلازي دما أبيل كساب حجي كمتم دمنا مسكر كوينو منازلو أبوتات كوينو
بأمنته تمسكيرو له مالتي እግዚአብሔር ይመስገን ካብ እምነቱ ዝተላዓለ እዩ ተገይሩ ነቲ ጽቡቕ ዝኾነ እግዚአብሔር ዝቕበሎ መስዋዕቲ ከም ዘቐረበ መጽሓፍ ቅዱስና ይነግረና ማለት እግዚአብሔር ይመስገን ዳይሎ ማዓልቲ ሓሳብና እዚኣ ነይራ ኣብ ቅድሚ ኣምላኽ ክንጽልይና እግዚአብሔር ነቲ ነቕርቦ መስዋዕቲ ነቲ ንኸዶ ኩሉ ንገብሮ ነገር እግዚአብሔር ዝቕበሎ بأمنة دما نقبرو خمزلنا اسكا بكلمة أملاخنا حسبنا خنصلينا ካልኦት ድማ በእምነት እዩ ምጽዳቅ ዝርከብ በእምነት እዩ ምድሓን ዝርከብ መጽሓፍ ቅዱስናሆም ይሉሎ በገዛ ግብርና ክንጸድቅ ስለዘይካልና ሎሚ በት ጎይታ ኢየሱስ ክርስቶስ ዝዓየዮ ኣብ መስቀል ብዝተጋፈለ ዋጋ ብኡ ኢና እንታይ ንገብር ምድሓን ንረክብ ሰብ ንኣምላኽ ክሕጉሶ ፈጺሙ ኣይከኣለን ብናትና ግብሪ ብናትና ኣካይዳ ንኣምላኽ ፈጺምና ክንሕጉሶ ኣይንኽእልን ኢና ጎይታ ኢየሱስ ክርስቶስ ግን ዕዳና ሁሉ ኣብ መስቀል ከፊሉ ንሕና ምእንቲ ክንድሕን እዚ ክፍሊት ስለዝሃበና ከምቲ ሓደ ሰብ ኩሉ እዚ ነገር ዝኸፊለልካይሞ እንካ ምስ በለካ حراي الكاتقبلو لومي وإيتا يسوس كريستوس بنت خندحنيلو انتا جيرلناي أمسك الزخفلو واقع هيبلناي بز واقع زينا انتا جيرنا نيزل علم هيوت نركب بقويتا يسوس كريستوس بمؤمن تراي متحف قدسكم إلو حدوكا خي مكا حسنتايو خابت أقاي مدحان ولا حدا سب زمكا حلو يبلون ولا حدا سب كتصدق أي كألن ولا حدا سب دمات صادق إلن قويتا يسوس كريستوس أتتصادق أتي إنتا زي بلو أبر زي بلو قنا نعانا أكندانا مويتو نيزل علم هيوت بنتخذبنا يلو مويتلناي إذا مسوقت إذا سلاز خفلة دما بأمنتنا ندحن سلاز أمنت مالتها بكريستنا خلو نقاري نعم مدحن زأتونا بحجون بأمنتنا ننبر كاب أمنت ناب أمنتنا وسخنا دما نعمله بحزن بلو نابرا ننبر عبز مدرزي كم إلا ننبر نتا تسفى دما بأمنتنا تبيها سلازي كريستيان مالت بأمنت أتيو بأمنت كأي نبر بأمنت دما نبتانا يزال علم هيوت زسجر مالتي أملاخي مسجد سلازي كلاتكم نقولت يسوع كريستوس زي تفلتوا بأمنة مبر بحيلنا بخلتنا أملاخ بحكنا بلو خمزين خلهم عن صناقركم فتوا توم كالو دما كله نجبرو نجار بأمنة كنجبرو زي غير دما بعقلجلوتنا بعكايدنا بهيابنا بفقرنا كله دما باهم انتخبلو نجبرو زبالة كله بأمنة كنجبرو እግዚአብሔር ይደግፈና ጌታ ይባርክኩም ክንጸልይና እግዚአብሔር አምላኽና ነመስግነካ ስኻዓብን ተፈርህን አምላኺኻ بأمنة مبر قويتا بقبرنا فتيمنا خنبزحا كاين خقلنينا كنرد أكا قويتا بيسوس كريستوس أمينا نيزل ألم هيوت كنركب لسخا حد ودخا بجانا سلازة حلف كان مسجنا كالنا እግዚአብሔር ለውሃት ካን ፍቅር ካን ሓልዮት ካን ፍጹም ኣይበጽሐንዩ ንስኻ እግዚአብሔር ብናይዘል ዓለም ፍቅር ዘፍቀር ካልና ንሰብ ዘበለ ሁሉ ድማ ክድሕን ትፈቱ ኣምላኽ ብሽም ኢየሱስ ክብር ንበካለና ሎሞን እግዚአብሔር እነገልግሎ እንገብሮ ዘበለ ሁሉ በእምነት ክንገብሮ ንዓኻ ባከብለካ ጎይታ ኣብ ዘመናን ኣብ ህይወትናን ኩሉ እግዚአብሔር ንስኻ ክትከብር ብሽም ኢየሱስ ክርስቶስ ነጽልያለና نجبرو زبالة እግዚአብሔር ንስኻ ክትሰምሮ ንዓኻ ባሃክብለካ እግዚአብሔር ከምቲ ትደልዩና ኮይና ድማ ክንመላለስ ክትረድአና ንጽልይ ኣለና ንስኻ እግዚአብሔር حبيخا بود خبرك كلنا እግዚአብሔር ንምድርና ዘከርን ህዝብና እግዚአብሔር ዕረፍት ሃቦ ብሽም ኢየሱስ ክርስቶስ ኣብ ኩሉ ዓለም ዘለው እግዚአብሔር ብዝኸድዎ ብዝኣትዎ ብዝወጭዎ ኩሉ እግዚአብሔር ብሰላም ክትሕልዎም እግዚአብሔር ብሽም ኢየሱስ ላይ ለኩሉ ኻን ሓኸፈልጡኻ ናይ ዘለዓለም ህይወት ክረኽቡ ጎይታ ብሽም ኢየሱስ ተጸልይ ኣለኹ እግዚአብሔር ቅዱስ አምላኽ ብሽም ኢየሱስ እግዚአብሔር ንጸልይ ኣለና ንህዝብና ሰላም ግበረሉ እግዚአብሔር ኣብ ዝኸዶ ዘበለ ኣብ ዝኣትዎ ዘበለ ኩሉ እግዚአብሔር ሰላም ይኹነሉ እግዚአብሔር ሓሳባትካ እግዚአብሔር ምኽርኻ እግዚአብሔር ኣብ ምድርና ኣብ ሃገርና እግዚአብሔር ክፍጸም ንጸልይ ኣለና ንስኻ እግዚአብሔር ዓብይ ኻሞ ንኽብረካ ኣለና ነገር ኩሉ ብሽም ኢየሱስ ክርስቶስ ንስኻ በይንኻ ኽበር ኣሜን ጎይታ ይባርኽኩም ردي مرقم حديقنا سلدقنا نبصلت نملس حوارا باولوس أبتي أموداتا زمن كفو زمن كم زمتسا تنكرنا له سلزي نتا أمونغونان أمونغو دقنان تفتيلو زولو ناي عدمي قاك نخن ردهم كيكالنا أزانان دقل بنان كفنا نخن سمعهم انتي سلقزا رسنا مخلو نسألي بسنك أب كل كرنعات هيوات زقات أمم تغطي وطري فرهي مشقرا كاب زي دي واحد قنيا والسانيتات تدحينهم قرعون تعين رحوق زعلمي هيوات نخمرحو نسألي لهم كابتي قبل علي من
መንእሰያት ተፈንዩ ዘሎ መንፈስ ናይ ርክሰት ዕብዳንን ግብረ ሰደማውነትን ካልእን ንኽዕቀቡ ነቲ ሓቀኛ መገዲ ኣምላኽ ክረኽብዎ ብዕረፍቲ ንኽመላለሱ ነቲ ኣብዚ ዓለም እዚኣ ዝገዝእ ዘሎ ክፉእ መንፈስ ብንጹር ኣለልዮም ካብ መርበቡ ሓራ ኮይኖም ነቲ ጽቡቕ ብምድላይ ህይወቶም ኣብ ትሕቲ መንፈስ ቅዱስን ቃል ኣምላኽን ንኸግዝኡ ንጸልየሎም። ካብ ትዕቢትን ትምክሕትን ርሒቖም ንገዛእ ርእሶም ትሕት ብምባል ንገጽ ዓበይቲ ክፈርሁን ከኽብሩን ንጸልየሎም። ደጋጊምና ንጸልየሎም።